رحس بعل أرقد لومي بتغرستيانا ويتصباح لت إسران تشعتن مي فرنجي وعسران حدن بقئز ماريام مالتيو بتغرستيانا بعل أرقد تخبر زين لما حانت خبتن عبيتي بعلات مالتين نايك زابير بعلات حانتيا دحري تنسأي ኢየሱስ ክርስቶስ 40 መዓልቲ ብምጽናሕ ኣብዛ መሬት ድሕሪ 40 መዓልቲ ተስፋን መንፈስ ቅዱስን ክሰደልና ንሕና ምስኡ ምእንታን ክንዓርግ ተዓረገላ መዓልቲ ስለ ዝኾነት እያ። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ድኸበርኩም ይሕዋት ብክርስቶስ ኣሓት ብክርስቶስ ከመይ ቀኒኹም ከመይ ትኾኑ ኣለኹም? ሎሚ እዚ ዓቢ በዓል እዚ ክነብዕል ከለና ወንጌል እንታይ ይብለና? ጎይታና ኢየሱስ ምስ ተዛረቦም ናብ ሰማይ ዓረገ ኣብ የማን ኣምላኽ እውን ተቐመጠ ኢሉ ማርቆስ ምዕራፍ 16 ፍቕዲ 19 እዚ ግዜ ወይ እዛ ሰዓት እዚኣ ናይ ምፍናው ወይ ድማ ናይ ምኻድ ዘይኮነስ እንታይ ደኣ ትምኒት ናይ ስራሕ እግዚኣብሔር ንምፍፃም እዩ። ክርስቶስ ክሓድገና ይዓረገና እንታይ ደኣ ቦታ ክዳልወልና እዩ ዝዓረገ ንሕና ከም ብሓድሽ ክብሪ ክንረክብ ምእንታን ከምኡውን ተልእኾ ቃል እግዚኣብሔር ንክንስከምን ንክንስፋሕፍሕን ከይድና እውን ክንነግርን እዩ ትቐንዲ ዓላማ ማለት እዩ ናይ ዕርገት። ዕርገት ምልዓል ሰብኣውነት እዩ እሞ ቅዱስ ኣንቶኒዮስ እንታይ ኢሉ መለኮታዊ ምእንታን ክንከውን ንሕናስ ኢሉ ኢየሱስ ሰብ ኮነ። ከምዚ ዝበለ ድንቂ ተኣምር እዩ ድማ ገይሩልና እቲ ኣብ በዓቲ ዝተወለደ ብትሕትና ብስቃይ ዝነበረ ከም ተራ ሰብ ኣብዛ ዓለም እዚኣ ዝተሳቀየ ኣብ መስቀል እውን ተተሰቐለ ጎይታና ሕጂ እዚ ጎይታ እዚ ሰብኣዊ ባህርያና ናብ ሰማያት ወሲዱልና ማለት እዩ። እቲ ስጋ ኣብ ሓደ እዋን ዝተወግአ ዝተሸንከረ ሕጂ ኣብ ስባን ዝባን ኣቡኡ ተቐሚጡ ኣሎ ማለት እዩ። እዚ ድማ ዓሚቕ ነገር እዩ ገይሩልና ንዓና ሰብኣውነትና ድሕሪ ሕጂ ምድራዊ ጥራይ ዘይኮነስ ሰማያዊ ይኹን። ዕርገት ከምዚ ኢሉ እዩ ዝነግረና ንሕና ንሓመድ ኣይኮንናን ተፈጢርና ማለት እዩ እንታይ ደኣ ንክብሪ ኢና ኮላይ ተፈጢርና። ቅዱስ ጊዮርጊስ ሓደ እዋን ኣብ ናይ ስብከት እንተንኡ እንታይ ኢሉ ነይሩ ሎሚ ካብ ሞት ሓራ ወፂና ጥራይ ዘይኮናስ ናብ ሰማያት እውን ተንሲእና ኢሉ። ዕርገት ክርስቶስ ሰማያዊ ክህነት እዩ ኢና ንብል ከመይ ኢሉ እንድሕር ኢልና ክርስቶስ ምስ ዓረገ ንድሕነትና ካብ ምስራሕ ኣያቋርፅን። ኣብ ዕብራውያን እንታይ ይብለና ቅዱስ ጳውሎስ ብሰማያት ዝሓለፈ ዓብዪ ሊቀ ካህናት ኣለና እሞ ንሱ ድማ ኢየሱስ ወዲ ኣምላኽ እዩ ኢሉ ኣብ ዕብራውያን ምዕራፍ 4 ፍቕዲ 14 ክርስቶስ ኣብ ቅድሚ ቦ ንዓና ምስ ኣምላኽ ኮይኖም ኣቦ ወልድ ወልድ መንፈስ ቅዱስ ቀፃሊ ምሕረትና ድሌትና ፀጋና ክንልምን ዝሰርሓልና እዩ ማለት እዩ። ኣብ ቅዳሴ እንፅልየሉ ኩሉ ግዜ ከምዚ ክእል ዘይኮነስ ብዛዕባ ናይ ቁርባን ዝተሰርዐ ብዛዕባ ሓሙስ ፅቡቕ ክንዛረብ ከለና ድራር ኮፍ ኢሎም ዝበልዕዎ ምስ ሃዋርያት እንታይ ደኣ ክርስቶስ ከም ገንሸል ኣምላኽ ንዘለኣለም ንርእሱ ንሕና ዝቐረበሉ ሰማያዊ ኣምልኾ ንሳተፍ ከም ዘለና ኢና ንዝክሮ። ነዚ ኢና ድማ ንብል ኣብቲ ቅዳሴ ብሓቂ ከምኡ ኣሜን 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 ንኣምን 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 ንብል። ዕርገት ቅዳሴና ናብ ሰማያዊ ድግሲ የቕርበልና ማለት እዩ። ቤተክርስትያንና እውን
ኣፍ ደገ ናይ ዘለኣለም ሂወት ትኸፍተልና ማለት እያ። ክርስቶስ ብዘይ ዕላማ ኣይኮነን ዓርዩ ቅድሚ ምኻዱ ነቶም ደቂ መዛሙርቱ ትእዛዝ ሂብዎም ነይሩ። እንታይ ኢልዎም? በሎም ድማ ናብ ኩሉ ዓለም ኪዱ ንብዘሎ ፍጥረት ከዓ ወንጌል ስበኹ። ማርቆስ ምዕራፍ 16 ፍቕዲ 15 ኣብ ሰማይ ዝሰፈኑ ምዕራፍ ማለት ኣይኮነን። ሓይሊ ኣምላኽ ምውሳኽ ማለት ይኹን። መላእኽቲ ነቶም ደቂ መዛሙርቱ እውን ከምዚ ኢሎሞም ነይሮም ትኽዓርግ ከሎ ኢየሱስ ክርስቶስ ኣቱም ሰብ ገሊላ ስለምንታይ ናብ ሰማይ እናጠመትኩም ደው ኢልኩም ዘለኹም? እዚ ሕቶ እዚ ዋላ ንዓና ማለት እዩ። ሽዑ ቀፂሎም እንታይ ኢሎሞም? እዚ ካባኻኸትኩም ናብ ሰማይ ዝዓረገ ኢየሱስ ከምቲ ናብ ሰማይ ክዓርግ ከሎ ዝረኣኹሞ ከምኡ ገይሩ ከዓ ክመጽእ እዩ በልዎም ኢሎም። ግብረ ሐዋርያት ምዕራፍ 1 ፍቕዲ 11 ብኻልእ ኣዘራርባ ንላዕሊ ጥራይ ኣይክንጥምት የብልና። እንታይ ማለት እዩ? ሕጂ እውን ንሕና ክንወፅእ ሚሳውያን ኢና ማለት እዩ። ንሕና እውን ከምቶም ብሚሽን ዝጓዓዙ ዝሰብኩ ዝነግሩ ቃል እግዚኣብሔር ከምኡ ኢና ማለት እዩ። ቃል እግዚኣብሔር ክንነግርን ክነብፅሕን ኣለና። ኣብ ስድራና፣ ኣብ ስራሕና፣ ኣብ ኣብያተ ትምህርትና፣ ኣብ ከባቢታትና፣ ኣብ ኩሉ ንገብሮ ማሕበራዊ ናብራና ማለት እዩ። ቅዱስ ሂወት ብምንባር ሓቂ ብምዝራብ ህያውነት ብምቕራብ ንኻልኦት ሰባት ይቕረብ ብምባል ጨውን ብርሃንን ብምዃን ነቲ ዝዓረገ ኢየሱስ ክርስቶስ ነቲ ዓርገት ነምስክረላ ኣለና ማለት እዩ። ኣብ ተግባር እውን ነውዕል ኣለና ማለት እዩ። እዚ በዓል እዚ ብዛዕባ ሕሉፍ ጥራይ ድማ ኣይኮነን፣ ብዛዕባ መጻኢ እቲ ዝዓረገ እውን ብክብሪ ክምለስ ስለ ዝኾነ ከምቲ ኣብ እምነት ንብሎ ኣብ ቅዳሴ እምነት ክንቅድስ ቅዳሴ ክንገብር ከለና ንህያዋንን ንሙታን ክፈርድ ክምለስ እዩ ንብል። እንታይ ንብል? ቅዱስ እግዚኣብሔር ቅዱስ ሓያል ቅዱስ ሕያው ዘይሞት ዘተንሥአ እሙታን እመ ሰለስተ ዕለት ዓረገ በስብሐት ውስጠ ሰማያት ወነበረ በየማነ አቡኡ ዳግማይ ይመጽእ በስብሐት ይኮነን ሕያዋን ወሙታን ተሳሃለነ እግዚኦ ንብል። ሕጂ ንኣምን ኢና ማለት እዩ። ተስፋ ኣለና ማለት እዩ። ካልኣይ ግዜ መጺኡ ንዘለውን ንዝሞቱን ክፈርድ ከም ዝመጽእ ከተስኣና ምስኡ ኮላይ ከም ዝኾነ ቅዱስ ዮሃንስ ክርስቶስቶም ድማ እንታይ ኢሉ ነይሩ ሓደ እዋን ከምቲ ብክብሪ ዝተንስአ ብክብሪ ክምለስ እዩ ናብ ገዛ ኣቡኡ ክመልሰና እዩ። እንታይ ማለት እዩ? ካብቲ ብሰንኪ ኣዳም ተሰዊግና ዝነበርና ሕጂ ግን ክንምለስ ኢና ማለት እዩ። ብሰንኪ ዕርገት ማለት እዩ። ከዳልወልና ቦታ ስለ ዝኽእል እዚ ድማ ተስፋ ይህበና እዩ። ዝኾነ መከራ ብዘይገድስ ዓለም ክሳብ ክንደይ ትሽበርን ትፅብፀብን ከም ዘላ ብዘይገድስ ክርስቶስ ኩሉ ሻዕ ኣብ ዝፋኑ እዩ ተቐሚጡ ዘሎ። ኣብ ልዕሊ ኩሉ ነፍሲ ወከፍ መንግስቲ ይኹን ኣብ ነፍሲ ወከፍ ሕማም ይኹን ኣብ ነፍሲ ወከፍ ዘይፍትሓዊ ተግባራት ይኹን ኣብ ጨቕጨቕታን ኩናትን ይኹን ኩሉ ሻዕ ንሱ ኩሉ ግዜ ጎይታ እዩ። እሱ ድማ ብሓድሽ ክመጽእ ከም ዝኾነ ድማ ክንፈልጥ ኣለና። ብኸመይ ምላሽ ክንህብ ግባኣና ንሕና ዝብል ሕቶ እንድሕር ኢና መዓልታዊ ዕርገት ክንገብረሉ ከነኽብረሉን ክንዝክሮን ንኽእል 4 ነገራት ክንርኢ ኢና። እቲ ሓደ ከም ሰማያት ዜጋታት ጌርና ንነብስና ክንዝክራን ክንወስዳን ኣለና። ዜግነትና ኣብ ሰማይ እምበር ኣብ መሬት ከም ዘይኮነ ፃውዒትና ክንዝክሮ ኣለና ማለት እዩ። መዕለቢና ናትና ናይ መጨረሽታ ናይዚ ዓለም ኣይኮነን። ቅዱስ ጳውሎስ እንታይ ይብለና ኣብ ፊልጵ ምዕራፍ 3 ፍቕዲ 20 ንሕና ግና ሃገርና ኣብ ሰማያት እያ
ከምኡውን መድሓኒና ንሱ ጎይታና ኢየሱስ ክርስቶስ ንፅበለና ኢሉ ዜግነትና ኣብ ሰማያት እያ ማለት እዩ ኣብዚ ሓላፊት መሬት ዘይኮነሲ ኣብታ ዘይሓላፊት መሬት ተኸልኣይ ናይ ጸሎትናን ኣምልኾትናን ሂወት ክነብር ኣለና ብጸሎት ክነብር ኣለና ምስ ክርስቶስ ተተሓሒዝና ክንጽንሕ ምእንታን ኣብ ቅዳሴ ክንሳተፍ መጽሓፍ ቅዱስ ከነንብብ ናይ ውልቃዊ ጸሎትና ከነዕብን ከነበርትዖን ድማ ይግባአና ማለት እዩ ሳልሳይ ብግብርን ብቃልን ክንምስክር ኣለና ብዛዕባ ክርስቶስ ብትብዓት ክንዛረብ ኣለና ብስምዒት ከም ክርስቶስ ከነፍቅር ኣለና ሂወትና ንላዕሊ ዝምልከት ብርሃን ክትኮን ኣለዋ ራብዓይ ንኻልኣይ ምምጻእ ናይ እግዚኣብሔር ናይ ኢየሱስ ክርስቶስ ክንዳለዎ ኣለና ማለት እዩ እዚ ድማ እንታይ ኢና ክንገብር ዘለና ብሃረርታ ክንፅበ ኣለና ልክዕ ንዝኾነ ነገር ዲፕሎማ ክትወስድ ብሃረርታ ትፅበዮ ደሞዝ ካብ ክልተ ሰሙን ወይ ኣብ ወርሒ እያ ትመፅእ ብሃረርታ ትፅበያ ደቅኻ ገሾም ዝነብሩ ብሃረርታ ትፅበዮም ሰበይትኻ ክትሓርስ ብሃረርታ ትፅበያ ልክዕ ከምኡ ስምዒታዊ ሃረርታ ክህልወና ይግባአና እዩ ማለት እዩ እንድሕር ከምኡ ግባአና ኮይኑ ልብና ተዳልዩ ነቲ ዕርገት ኣብ ተግባር ኣብ መዓልታዊ መንፈስካ ኣሎ ማለት እዩ ከምቲ ለባማት ደናግል መብራህተን ቀሪበን ዝፀንሓ መርዓዊ ክመፅእ ከሎ ንሕና እውን ከምኡ ተዳሊና መብራህትና ኣዳሊና ክንፅንሕ ኣለና ማለት እዩ ዝኸበርኩም ናይ ክርስቶስ ኣሕዋትን ኣሓትን ንጉስ ኢየሱስ ዓሪጉ ኣሎ ንዓና ክገድፈና ዘይኮነስ ምስኡ ከልዕለና ምእንታን ስለ ዝኾነ እዩ ነዚ ሓቂ እዚ ኣፅኒዕና ድማ ክንሕዝ ይግባአና ክርስቶስ ኣብ ዝፋኑ ኣብ ዝፋን ናይ ኣቦኡ ተቐሚጡ ኣሎ ንሕና ድማ ስጉእ ኢና ምክንያቱ ክንጥመቕ ከለና ምስ ክርስቶስ ንፅንበር ደሙ ስጉኡን ክንወስድ ከለና ድማ ምስ ክርስቶስ ሓደ ንኾን ሕጂ ርእሲ ካብ ዝኸደላ ኣካል ድማ ክስዕቦ ግድነት እዩ ማለት እዩ በቲ ተስፋ በቲ ኣኽብሮት ድማ ምስቲ ተለኣኽናዮ ቃል ኣምላኽ ከነኽብርን ብስርዓት ክንሕዝን ይግባአና እዩ ዝተባረኸን ዝተቐደሰን ዕርገት ግበረልና ክብሪ ንኣምላኽ ንኢየሱስ ክርስቶስ ኣብ ወልድ መንፈስ ቅዱስ ሎሚ ኩሉ ሻዕ ንዘለዓለም ኣሜን